ሰዓት 9 ምሸት ኣኺሉ ዜናዊ ፈነወና ንፍልሞ ኣለና። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ንሎም ሰሉስ 14 ሕዳር ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብክብሪ ዝዕድም ኤፍሬም ግደ። ብቐንዲ ነጥብታቱ ከዓ ፍልም። ዓለማዊ መዓልቲ ሽኮርያ ብደረጃ ዞባ ደቡብ ቀይሕ ባሕሪ ኣብ ከተማ ዓሰብ ተዘኪራ። ኣብ ዞባ ዓንሰባ ንቕሓት ሕብረተሰብ ኣብ ኣእምራዊ ምዕባላውን ስንክልና እናበረኸ ምምፅኡ ተገምጊሙ። ኣብ ንኡስ ዞባ ድባርዋ ኣብ ኣገዳስነት ጽፈትን ጽሬትን ትካላት ንሰራሕተኛታት መንግስቲ ሰሚናር ተዋሂቡ። እስራኤልን ሓማስን እስራት ክለቁን ንሓሙሽተ መዓልታት ንምቁራጽ ተኹሲ ክትግበርን ክሰማምዑ ከም ዝኽእሉ ይጋዋሕ ኣሎ። ኣብ ዒራቕን ሶርያን ኣብ ልዕሊ ዝርከብ ማዓስከራት ኣሜሪካ ውሽጢ ወርሒ ዘይመልእ ግዜ ልዕሊ 40 መጥቃዕትታት ተኻይዱ። ኣብ ማያንማር ቀቢላውን ጉጅለታት ሓድሽ ግጭት ከም ዝኸፈቱ ማዕከናት ዜና ሓቢራ። 14 ሕዳር ዓለማዊ መዓልቲ ሽኮርያ ምሕያል ዓለም ለኻዊ ጥዕና ብዝብል ቴማ ብደረጃ ዞባ ደቡብ ቀይሕ ባሕሪ ኣብ ከተማ ዓሰብ ተዘኪራ። ሓላፊ ጨንፈር ጥዕና ኣቶ መሓመድ ኣንዋር ኣብ ዘስምዖ ቃል፣ እታ ዕለት ሕማም ሽኮርያ ኣብ ዕለታዊ መነባብሮናን ቁጠባናን ዘውርዶ ሃስያ እንግንዘበላ ከም ዝኾነት ብምጥቃስ፣ እቲ ሕማም ብደረጃ ሃገር ይኹን ብዓለም እናወሰኸ ምምፅኡ ጥራይ ዘይኮነ፣ 40% ምስ ሕማም ሽኮር ዝነብሩ ሰባት ኩነታቶም ብዘይምፍላጥ ንዘይተደልየ ጥዕናዊ ጸገማት ስለ ዘቃልዑ ሳዕቤናቱ ብቐሊል ከም ዘይጥመት ኣገንዚቦም። ኣቶ መሓመድ ኣስዒቡ፣ ኣብ ኩላተን ትካላት ጥዕና ንልዕሊ 40 ዓመት ዝዕድሚኦም ተመላልስቲ ሕሙማን መርመራ ናይ ዝተመሓላለፍቲ ሕማማት ዝግበር ንዘለዎም ጸገም ብኣጋ ንምልላይ ከም ዝኾነ ብምሕባር፣ ዜጋታት ወለንታዊ ተበግሶ ብምውሳድ ኩነታት ጥዕናኦም ዝፈልጡሉ ስሩዕ ወቕታዊ መርመራ ከካይዱ ምዒዶም። ሓላፊ ጨንፈር ሃገራዊ ማሕበር ሕሙማት ሽኮርያ ኣቶ ተስፋ ኣለም ተኪኤ ብወገኑ፣ ሽኮርያ ካብ ቀንዲ ዓለም ለኻዊ ጥዕናዊ ብድሆታት ኮይኑ ከም ዘሎ ብምሕባር፣ ሕብረተሰብ ንቕሓቱን ኣፍልጡን ክብ ብምባል ብሞያውያን ዝወሃብ ምኽሪ ከተግብር ተላብዮም። ኣብቲ ኣጋጣሚ ብዛዕባ ሕማም ሽኮርያ ዓይነታቱ፣ ምልክታቱ፣ ሳዕቤናቱን ክግበር ዘለዎ ጥንቃቐን ብሰብ ሞያ ጥዕና ኣስተምሮ ተዋሂቦም። ኣብ መወዳእታ ሓላፊ ማሕበራዊ ኣገልግሎት ዞባ ደቡብ ቀይሕ ባሕሪ ኣቶ ሕመድ ዓሊ ሲሮ ብግዲኡ፣ ካብ ሓሚምካ ሕክምና ተኸናኺንካ ጥዕና ስለ ዝኾነ፣ ዜጋታት ሓይሎም ኣብ ምክንኻን ክገብሩ ኣዘኻኺሮም። ዓለማዊ መዓልቲ ሽኮርያ ብ12 ሕዳር ብደረጃ ሃገር ንመበል 24 ግዜያ ኣብ ኣስመራ ከም ተዘከረት ዝፍለጥ እዩ። ኣብ ዞባ ዓንሰባ ንቕሓት ሕብረተሰብ ኣብ ኣእምሮኣውን ምዕባለኣውን ስንክልና እናበረኸ ምምፅኡ ተገምጊሙ። ወኪል ኤሪና ተስፋ ሚካኤል ገብረየስ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ኣርሴማ ኣስመሮም ከተቕርበልና እያ። ኣብ ዞባ ዓንሰባ ብዝተኻየደ ጎስጓሳትን ኣስተምህሮታትን ንቕሓት ሕብረተሰብ ኣብ ኣእምሮኣውን ምዕባለኣውን ስንክልና እናበረኸ ምምፅኡ ብ10 ሕዳር ኣብ ዝተገብረ ገምጋም ተገሊጹ። ኣብቲ ብደረጃ ዞባ ኣብ ዝሓለፈ ኣርባዕተ ዓመታት ዝተሰላሰለ ንጥፈታት ዝተገምገመሉ ርክብ፣ ብፍላይ ብጥሪት ዝተጣየሱ ወገናት ኣብ ዝሓሸ ኩነታት ከም ዝርከቡ፣ ብጠሓኒት፣ ድኳናትን ምርባሕ ደርሁን ዝተጣየሱ ግን ከምቲ ዝድለ ከም ዘይተዓወቱ ክሕበር እንከሎ፣ ኣብ ምምራጽ ንጥፈታት ዕቱብ ጥንቃቐን ክትትልን ክግበር መዘኻኸሪ ቀሪቡ። ብዘይካዚ ኣብ ከረንን ሓጋዝን ኣብ ዝርከባ ኣብያተ ትምህርቲ ዝመሃሩ 84 ተምሃሮ ከም ዘለውን ቁጽሮም በብግዚኡ ይውስኽ ከም ዘሎን ዘነጸረ እቲ ጸብጻብ፣ ብዓይነት ስንክልናን ዕድመን ከይተፈላለዩ ብሓደ ይመሃሩ ምህላዎምን ጽበት ክፍልታትን ፍታሕ ካብ ዘድልዮም ጸገማት ምዃኖም ኣሚቱ። ኣቦ ወንበር ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኤርትራ ሌተናል ኮሎኔል ብርሃነ በኽሮጼን ኣብ ዝሃቦ ቃል፣ ብጻዕሪ ኣባላት ማሕበርን ደገፍ መሻርኽትን ኣፍልጦ ሕብረተሰብ እናዓበየ ምምጽኡ ብእወታ ዝግምገም ከም ዝኾነ ብምሕባር፣ እዚ ኣብ መጻኢ ንዝውጠን መደባት ድርኺት ከም ዝፈጥር ገሊጹ። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኮሎኔል ተስፋጽዮን ግርማይ ብወገኑ፣ ምእላይ ስንኩላን ብሓፈሻ፣ ኣእምሮኣውን ምዕባለኣውን ስንኩላን ድማ ብፍላይ ኣብ እንግድዓ ማሕበርን መንግስትን ዝግደፍ ሓላፍነት ጥራይ ከም ዘይኮነ ብምንጻር፣ ኩሎም ዝምልከቶም እጃሞም ከበርክቱ ጸዊዑ። ተሳተፍቲ ድማ ኣብ መስርሕ ምጥያስ ግቡእ መጽናዕቲ ክካየድ፣ ቤት ጽሕፈት ማሕበር ድማ ንኹሉ ዓይነት ስንክልና ኣብ ግምት ዘእተወ ትሕተ ቅርጺ ዘለዎ ክኸውን ዝብልን ካልእን ርእይቶታት ኣቕሪቦም። ኣብ መወዳእታ ን4 ዓመታት እተገልግል ኣካያዲት ኣካል ተመሪጻ። ኣብ ንኡስ ዞባ ድባርዋ በገዳስነት ጽፈትን ጽሬትን ትካላት ንልዕሊ 300 ሰራሕተኛታት መንግስቲ፣ ግንባርን ሃገራውያን ማሕበራትን ሰሚናር ተዋሂቡ። እቲ ብ10 ሕዳር ዝተዋህበ ሰሚናር ብቤት ጽሕፈት ህግደፍ ዞባ ደቡብ ዝተወደበ ኮይኑ፣ ኣፍልጦን ንቕሓት ሰራሕተኛታት ክብ ብምባል ዓቕሚ ኣዕጋቢ ስራሕ ንምስልሳል ናይ ዝካየድ ጻዕሪ ኣካል እዩ። እቲ ብዋና ዳይረክተር ክፍሊ ህንጻዊ ልምዓት ዞባ ደቡብ ኣቶ ገብሩ ሃይለ ዝተዋህበ ሰሚናር፣ ኣብ ኣገዳስነት ምኽባር ግዜ፣ ዕቃበ ሰነዳትን ውሽጣዊ ሓበሬታን፣ ከምኡውን ጽፈት ምሕደራ ኣብ ብቕዓት ዝወሃብ ኣገልግሎት ዝምልከት መብርሂ ሂቡ። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ብወገና፣ ኩሉ ሰራሕተኛ ንጽሬትን ጽፈትን ትካል ብንቕሓት ክዓዩን ብቑዕ ኣገልግሎት ከረጋግጽን ብምዝኻር፣ እዚ ርድኢት እዚ ካብ ዝለዓለ ክሳብ ዝተሓተ ጽፍሒ ክሰርጽ ተላብያ። ሃገራዊ ኮንፈደሬሽን ሰራሕተኛታት ኤርትራ ናይ ዘተ መድረኻት ንምኽፋት ዝዓለመ ሰሚናራት ኣብ ዞባታት የካይድ ኣሎ። ህዝባዊ ርክባት ናይቲ ኮንፈደሬሽን ብመልክዕ ጸብጻብ ንዘወሃሃዶ ትሕዝቶ ኣማኑኤል ገብራይ ከቕርቦ እዩ። ሃገራዊ ኮንፈደሬሽን ሰራሕተኛታት ኤርትራ ኣብ ትሕቲኡ ንዝጥርነፉ ሰራሕተኛታት ናይ ዘተ መድረኻት ንምኽፋት ዝዓለመ ሰሚናራት ኣብ ኩለን ዞባታት የካይድ ኣሎ። እዚ ካብ ዝሓለፈ ወርሒ መስከረም ዝጀመረን ቀጻሊ እናተገምገመ ክኸይድ ዝጸንሐን ሰሚናራት ድሮ ኣብ ዞባታት ማእከል፣ ሰሜናዊ ቀይሕ ባሕሪ፣ ደቡብን ዓንሰባን ዝተኻየደ ኮይኑ፣ ካብ 91 ትካላት ዝተዋጽኡ ልዕሊ 6,000 ሰራሕተኛታት ከም ተሳተፎ ህዝባዊ ርክባት ሃገራዊ ኮንፈደሬሽን ሰራሕተኛታት ኤርትራ ገሊጹ። እቲ ሰሚናራት ኣብ ታሪኽ ኢንዱስትሪያዊ ሰውራን ዘገምታዊ ምዕባለ ውዳበ ሰራሕተኛታትን ማሕበራቶምን፣ ኣመጻጽኣ ዘመናዊ ኤርትራዊ ሰራሕተኛ፣ ኣበርክቶ ኤርትራውያን ሰራሕተኛታት ኣብ ፖለቲካዊ፣ ዕጥቃውን ልምዓታውን ጉዕዞ ኤርትራ፣ ታሪኽ ሃገራዊ ማሕበር ሰራሕተኛታት ኤርትራን ኣበርክትኡ ኣብ ምዕዋት ሰውራን፣ ከምኡውን ኣብ ተራ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣብ ምዕዋት መደባት ልምዓት፣ ምምዕባል ሞያዊ ዓቕሚ ሰራሕተኛታትን መኸተን ዘተኮረ እዩ። ኣብዚ ሰሚናራት ንድሕነትን ጥዕናን፣ ውዳበ፣ ሕጊ ዕዮ፣ ሞያዊ ስልጠና፣ መውዓሊ ህጻናት ንደቂ ኣንስትዮ ሰራሕተኛታትን ካልእን ዝምልከት ሕቶታት ተላዒሉን ተዘትዩሉን። ተሳተፍቲ ኣብ መንጎ ሃገራዊ ኮንፈደሬሽን ሰራሕተኛታት ኤርትራ፣ ኣስራሕትን ሰራሕተኛታትን ክፉት መዛተዪ መድረኻት ምፍጣሩ ዝተሰምዖም ሓጎስ ብምግላጽ ቀጻልነት ክህልዎ ተላብዮም። እዚ ሰሚናራት ክሳብ ዝመጽእ ወርሒ ታሕሳስ ኣብተን ዝተረፋ ዞባታት ጋሽ ባርካን ደቡባዊ ቀይሕ ባሕርን ክቕጽል ምዃኑ ተፈሊጡ ኣሎ። ኣብ ምምሕዳር ከባቢ ቡያ ልምዓት ጀራዲን ኣተባባዒ ውጽኢት ይርከቦ ከም ዘሎ ኣብነታውያን ሓረስቶት ገሊጾም። ኣብ 1998 ብተበግሶኡ ብዝጀመሮ ንጥፈታት ኣብ ደሓን ደረጃ ዝበጽሐ ኣብነታዊ ሓረስታይ ኣደም ሱሌማን፣ ኣሕምልትን ፍረታትን እናልምዐ ምህርቱ ንምዕባይን መነባብሮኡ ንምምሕያሽን ይጽዕር ከም ዘሎ ኣብሪሆም። ኣብ ፈለማ ብዙሕ ኣፍልጦ እኳ እንተ ዘይነበሮ፣ ብውልቃዊ ጻዕሩን ናይ ስራሕ ወኑን ግና ኣብዚ ደረጃ እዚ ከም ዝበጽሐ ብምጥቃስ፣ ኣብ 1 ሄክታር ዘልምዖ ኣሕምልትን ፍረታትን ኣብቲ ከባቢ ጽቡቕ ጽልዋ ፈጢሩ ከም ዘሎ ኣረዲኡ። ኣቶ ኣደም ሱሌማን ኣብ መወዳእታ፣ ነቲ ብውልቃዊ ተበግሶ ዘካይዶ ዘሎ ልምዓት ጀራዲን ብስነ ፍልጠታዊ መገዲ ንምድጋፍ ዝምልከቶ ኣካል ብሓፈሻ፣ ክኢላታት ሕርሻ ከኣ ብቐንዱ ደገፍ ክገብሩሉን ብቐረባ ክከታተልዎን ተላብዩ። ምምሕዳር ከባቢ ቡያ ንኡስ ዞባ ገልዓሎ ንዓድታት ኣብዓ፣ ቡያ፣ ወተንን ዓሌድን ይሓቁፍ። ቀጺሉ ዝቐርብ ኣህጉራዊ ዜናታት እዩ። ንምክትታልኩም ደጊመ ብኽብሪ ዕድመኩም። እስራኤልን ፍልስጤማዊ ምንቅስቓስ ሓማስን በብወገኖም እሱራት ክለቁን ናይ 5 መዓልታት ምቁራጽ ተኹሲ ክትግበርን ኣብ ስምምዕ ክበጽሑ ዘሎ ተኽእሎ እናሰፍሐ ምምጽኡ ይጋዋሕ ኣሎ። ነዚ ብመንጎኝነት ቀጠር ዝካየድ ዘሎ ጻዕሪ ብዝምልከት ዝተዘርግሐ ኣፈናዊ ሓበሬታ ከም ዘነጽሮ፣ እቲ ስምምዕ ምስ ተበጽሐ፣ ሓማስ ኣብ ትሕቲኡ ዝርከቡ 70 ቆልዑን ደቂ ኣንስትዮን እስራኤላውያን ክለቅቕ፣ እስራኤል ብወገና ብውሕዱ 120 ፍልስጤማውያን ቆልዑን ደቂ ኣንስትዮን ክትፈትሕ እያ። እቲ ስምምዕ ኣብ መላእ እቲ ወሽመጥ ሰብኣዊ ረድኤት ክኣቱ ንምፍቃድን ናይ ሓሙሽተ መዓልታት ምቁራጽ ተኹሲ ክግበርን ከም ዘጠቓልል ተጠቒሱ ኣሎ። እዚ ከምዚ ኢሉ እንከሎ፣ ውድብ ሕቡራት ሃገራት ኣብቲ ወሽመጥ ከካይዶ ንዝጸንሐ ንጥፈታት ብሰንኪ እቲ ኣልማሚ ደብዳብ ኣብ ውሽጢ 48 ሰዓታት ከቋርጾ ከም ዝኽእል ትማሊ 13 ሕዳር ኣጠንቂቑ። እቲ ውድብ በቲ ዝካየድ ዘሎ ደብዳብ ልዕሊ 100 ኣባላቱ ከም እተቐትሉ፣ እዚ ኸኣ ኣብ ውሽጢ 78 ዓመታት ዕድመ ናይቲ ውድብ እቲ ዝዓበየ ሰብኣዊ ክሳራ ምዃኑ ጸብጻባት ይሕብሩ። ኣብዚ ካብ 7 ጥቅምቲ ጀሚሩ ኣብ ልዕሊ ወሽመጥ ቃዛ ዝቕጽል ዘሎ ደብዳብ ኣስታት 4600 ቆልዑ ዝርከብዎም ልዕሊ 11,000 ፍልስጤማውያን ከም እተቐትሉ እዩ ዝግለጽ። ኣብ ዒራቕን ሶርያን ኣብ ልዕሊ ዝርከብ ወተሃደራዊ መዓስከራት ኣሜሪካ ውሽጢ ወርሒ ዘይመልእ ግዜ ልዕሊ 40 መጥቃዕትታት ከም እተኻየደ ጸብጻባት ማእከላይ ምብራቕ ሓቢሮም። በቲ ናይ ሮኬታትን ሰብ ኣልቦ ነፈርትን መጥቃዕትታት ብውሕዱ 60 ወተሃደራት ኣሜሪካ ክቆስሉ እንከለዉ፣ ከቢድ ንዋታዊ ዕንወት ከም ዝወረደ ቤት ጽሕፈት ምክልኻል ኣሜሪካ ፔንታጎን ኣፍሊጦም። ኣሜሪካ ሰራዊታ ካብ ዒራቕን ሶርያን ከተውጽእ መጥቃዕትታት ክካየድ እኳ እንተጸንሐ፣ እቲ ተርእዮታት ካብ ዝሓለፈ ወርሒ ጥቅምቲ ጀሚሩ መሊሱ ከም ዝወሰኸ ናይ ቀረባ ተዓዘብቲ ይጠቕሱ። ኣሜሪካ ከም መልሰ ግብሪ ናይቲ ብልዕሊ መዓስከራታ ዝፍጸም ዘሎ መጥቃዕትታት ኣብ ልዕሊ ዕላማታት ሶርያ ተደጋጋሚ ደብዳብ ከተካይድ ጸኒሓ ኣላ። ኣሜሪካ ብዘይ ፍቓድ ዒራቕን ሶርያን ብጠቕላላ ልዕሊ 3400 ወተሃደራት ኣብተን ሃገራት ኣዋፊራ ከም ዘላ ይግለጽ። እዚ ከምዚ ኢሉ እንከሎ፣ ናብ ሎሚ 14 ሕዳር ኣብ ዘውግሐ ለይቲ ኣብ ልዕሊ ኣብ ሶርያ ዝርከብ መዓስከር ሰራዊት ኣሜሪካ መጥቃዕቲ ሰብ ኣልቦ ነፈርቲ ከም እተፈጸመ ኣገልግሎት ዜና ሺንዋ ኣቃሊሑ። ኣብ ዒራቕ ዝመደበሮም ኣንጻር ህላወ ሃገራት ምዕራብ ኣብቲ ዞባ ዝቃለሱ ምልሻታት፣ ሓላፍነት ናይዚ ኣብ ዞባ ዴር ኣዙር ኣብ ከባቢ ማእከል ዕደና ነዳዲ ተደኲኑ ኣብ ዝርከብ መዓስከር ኣሜሪካ ዝተፈጸመ መጥቃዕቲ ተሰኪሞሞ ኣለዉ። ኣብ መያንማር ዕጡቓት ተቓወምቲ ጉጅለታት ምስ ህንድን ቻይናን ኣብ ዘዳውብ ከባቢታት ተወሰኽቲ ቦታታት ከም ተቖጻጸሩ ተሓቢሩ። እቶም ጉጅለታት ኣብ ሰሜናዊ ምዕራብ ናይታ ሃገር ተደኲኑ ዝርከብ ክልተ ወተሃደራዊ ነቑጣታት ሰራዊት መንግስቲ ከም ተቖጻጸሩ እዩ ዝግለጽ ዘሎ። በዚ ምዕባለታት እዚ ዝሰግኣ ቻይናን ህንድን ምስ መያንማር ንዘራኽበን ዶባት ናይ ምዕጻው ስጉምቲ ብምውሳድ ብኽልቲኡ ወገን ህጹጽ ምቁራጽ ተኹሲ ክግበር ምጽውዐን ተጋዊሑ። ወተሃደራዊ መንግስቲ መያንማር ጸጥታ ንምውሓስ ኣዊጅዎ ንዝጸንሐ ህጹጽ ናይ እዋን ሓደጋ ድንጋገ ከም ዘናውሖ ኣፍሊጡ ኣሎ። ኣብ መያንማር ወተሃደራውያን መራሕቲ ኣብ 2021 ስልጣን ድሕሪ ምሓዝ ዝተወልዐ ዕጥቃዊ ግጭት ፈኸም እናበለ ክቕጽል ምጽንሑ ጸብጻባት የረድኡ። ህዝባዊት ሪፓብሊክ ቻይና ኣብ መዓሙቕ ማእከላይ ሸነኽ ባሕሪ ቦሃይ ንዝተዳህሰሰ ልዕሊ 200 ቢልዮን ትርብዒት ሜተር ዝግመት ባህርያዊ ጋዝን ነዳድን ናይ ምዕዳን መስርሕ ከም ዝጀመረት ኣገልግሎት ዜና ሽንዋ ኣቃሊሑ። ሃገራዊ ትካል ዕደና ነዳድን ባህርያዊ ጋዝን ቻይና ሎሚ 14 ሕዳር ኣብ ዘውፅኦ መግለጺ፣ ተወሰኽቲ መዕደኒ ማእከላት ብምድኳን ነቲ መስርሕ ንምስላጥ ይነጥፍ ከም ዘሎ ሓቢሩ። ካብቲ ማእከል ዝተዓደነ ባህርያዊ ጋዝን ነዳድን ኣብ ምውሓስ ቀረብ ዞባታት ቤጂንግ፣ ቲያንጂ፣ ሁበይን ካልኦትን ከም ዝውዕል ከኣ ኣካየድቲ ናይቲ ትካል ኣነጺሮም። ቻይና እተመዝግቦ ዘላ ቁጠባዊ ገስጋስ ዝጠልቦ ጸዓት ንምምላእ ካብ ሩስያ እትገብሮ ሸመተ ነዳድን ባህርያዊ ጋዝን እውን ብዕጽፍታት ከም ዝወሰኸ እዩ ዝሕበር። መራሒ መንግስቲ ጀርመን ኦላፍ ሹልዝ ብጉዳይ ኲናት ዩክሬን ምስ ፕሬዚደንት ቭላድሚር ፑቲን ክዘራረብ ከም ዝደሊ ሓቢሮም። እቲ ኲናት ብዘተ ጥራይ ክፍታሕ ከም ዝኽእል ዝገለጸ ቻንስለር ሹልዝ፣ ሃገሩ ንዲፕሎማስያዊ ዘተ ቅርብቲ ምዃና ኣረዲኡ ኣሎ። ቻንስለር ጀርመን ኦላፍ ሹልዝ ምስ ፕሬዚደንት ፑቲን ክዘራረብ ድሌት ከም ዘለዎ ክገልጽ እዚ ናይ ፈለማ ከም ዘይኮነ፣ ሩስያ ግና ንዩክሬን ዝግበር ዘሎ ወተሃደራዊ ደገፍ ከየቋረጸ ንዘተ ቅርብቲ ከም ዘይኮነት ክትሕብር ጸኒሓ ኣላ። ጀርመን ናብ ዩክሬን ክትልእኾ ዝጸንሐት ወተሃደራዊ ደገፍ ኣብ 2024 ብዕጽፊ ከም እተዕብዮ ኣብ ዝሓለፈ ቀረባ እዋን ምሕባራ ዝዝከር እዩ። በዚ ኸኣ ቻንስለር ሹልዝ ናይ ዘተ ቅሩብነት ከም ዘለዎ ምሕባሩ ካብ ፖለቲካዊ ሃልኪ ዝሓልፍ ከም ዘይኮነ ተንተንቲ ይጠቕሱ። ፕሬዚደንት ፑቲን ኣብ ወርሒ ታሕሳስ 2022 ምስ ቻንስለር ሹልዝ ኣብ ዘካየዶ ናይ ቴሌፎን ዝርርብ፣ ሃገራት ምዕራብ ኣብ ጉዳይ ኲናት ዩክሬን ዝኽተልኦ ዘለዋ ኣዕናዊ ክብል ዝጠቐሶ ፖሊሲ ደው ከብልኦ ምጽውዑ ዝዝከር እዩ። ኣብ ኢጣልያ ዝርከብ ንጡፍ እሳተ ጎመራዊ እምባ ኢቲና ትማሊ 13 ሕዳር ብምንታጉ ኣብ ገለ ከተማታት ማሕበረ ቁጠባዊ ጸገማት ኣኸቲሎም። እቲ ነትጒ ኣብ ውሽጢ ዝሓለፈ ሰለስተ ዋርሕ እቲ ዝሓየለ ምዃኑ ዝገልጽ መንግስቲ ኢጣልያ፣ ሳዕቤናቱ ንምግታእ ልዑል ናይ መጠንቀቕታ ኣዋጅ ኣመሓላሊፉ ኣሎ። ኣብ ኣውሮጳ ካብ ዝርከቡ እሳተ ጎመራዊ እምባታት እቲ ዝነጠፈ ምዃኑ ዝግለጽ እምባ ኢቲና፣ ካብ 2021 ክሳብ 2022 ብገምጋም ሓደ ግዜ ኣብ ወርሒ ክነቱግ ምጽንሑ ጸብጻባት የረድኡ። እቲ እምባ ኣብ መስከረም 1979 ብምንታጉ ትሽዓተ በጻሕቲ ከም ዝሞቱን ብርክት ዝበሉ ከም ዝቖሰሉን ጸብጻባት ይገልጹ። ክቡራትን ክቡራንን፣ ንሰዓት እዚ ዝተዳለወ ዜናዊ መሰናድኦና ንምዛሙ ቀንዲ ነጥብታቱ ክደግመልኩም። ኣብ ዞባ ዓንሰባ ንቕሓት ሕብረተሰብ ኣብ ኣእምሮኣውን ምዕባለኣውን ስንክልና እናበረኸ ምምጽኡ ተገምጊሙ። ኣብ ንኡስ ዞባ ድባርዋ በገዳስነት ጽፈትን ጽሬትን ትካላት ንሰራሕተኛታት መንግስቲ ሰሚናር ተዋሂቡ። እስራኤልን ሓማስን እሱራት ክለቁን ንሓሙሽተ መዓልታት ምቁራጽ ተኹሲ ክትግበርን ክሰማምዑ ከም ዝኽእሉ ይጋዋሕ ኣሎ። ኣብ ዒራቕን ሶርያን ኣብ ልዕሊ ዝርከብ መዓስከራት ኣሜሪካ ውሽጢ ወርሒ ዘይመልእ ግዜ ልዕሊ 40 መጥቃዕትታት ተኻይዱ። ኣብ ማያንማር ቀቢላውያን ጉጅለታት ሓድሽ ግጭት ከም ዝኸፈቱ ማዕከናት ዜና ሓቢረን። ማርከስ ክቡራትን ክቡራንን፣ ንሎሚ ሰሉስ 14 ሕዳር ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ።